ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ንግዜና ንመስል ዶ? ብኤርምያስ ኣብርሃም ወዲ ኢሞ። መንእሰያት ናይዚ ዘመን ዘበልናስ እንታይ ኮን ኢና ኢለ ወትሩ ንኽሓስብ ዘገድደኒ ነገራት እምብዛ ብዙሕ እኳ እንተኾነ፣ ገለ ካብኡ ግዳ ነዚ ግዜና ንክኸውን እተመደበ መበል 21 ክፍለ ዘመን ጓኖቱ ዘምስለና ነገራትሲ ኣይሰኣንኩን። እዚ ዘመን ኩላትና ከም እንፈልጦ ዘመነ ቴክኖሎጂ፣ ዘመነ ሓበሬታ እናተባህለ ዝጽዋዕ ዘመንሲ ብዘቕርበልና ውጽኢት ክንዲ ዕምሪ ናይ ወዲ ሰብ ኣብዚ ኩሉ መዋእላት ዝሓለፎም መስርሓት ዝኾኑ ማእለያ ዘይብሎም ምዕባለታት ኣለዉ። ንኹሉ እኳ ተዘይበልኩ፣ ኣብ ኢድና ኣትዮም ዝርከቡ ፍርያት ናይዚ ዓለማዊ ምዕባለ ድማ ሳላ ሰባት ናይዚ እዋን ምዃንና ዝረኸብናዮ ዕድል እዩ። እሞ ነዚ ኣብ ዕድሜና ዝተረኽበ ጸጋ እዚ ብኸመይ ንጥቀመሉ ኣለና ምሕሳብ ድማ ኣዝዩ ዘገድሰና ክኸውን ግድን እዩ። ኣብዚ መዋእል እዚ ንኽንውለድ ወይ ክንፍጠር ናትና ምርጫ ዘይምዃኑ ከም ርዱእ ክንወስዶ ኢና። ምኽንያቱ ብድሌቱ ዝተወልደ ክሳብ ዘይሃለወና። ኣብዚ ናይ ዕድሜና እዋን ካብቶም ቅድሜና ዝነበሩ ወለዶ ዝተረከብናዮን ንሕና ብወገንና ድማ ነቶም ናይ ድሕሬና መጻእቲ ንገድፎን እንታይ ንምልኣሉ ወይ ነጉድለሉ ኣለና? ወይስ ዕድሜናን ግዜናን ንስለ ምሕላፉ ኢና ነዕርቦን ነውግሖን፣ መሊስና ድማ ብዘይ ገለ ለውጢ ነዕርቦ? መንእሰይ ወለዶ ሓይሊ ናይ ሓንቲ ሃገር እዩ ክበሃልን ክደጋገምን እንሰምዖ ዘረባ ኣሎ። ብልክዕ ድማ ውጹእ ሓቂ እዩ። እዚ መንእሰይ ዝበሃል ዘሎ ድማ ናይ ነብሲ ወከፍና ድምር ምዃኑ ዝስሕቶ ዘሎ ኣይመስለናን። ስለዚ በብውልቅና ናይ እንገብሮም ንጥፈታት ተደማሚሮም ናይዚ ወለዶ ንጥፈት ይኾኑ። እዚ ንጥፈት እዚ ድማ መግለጺና ካብ ኮነ፣ ኣብ እንገብሮም ስራሓትን እንውጥኖም መደባትን ካብቲ ናይ ውልቅና ጀሚርካ ማለት እዩ፣ ንወለዶና ናይዚ 21 ክፍለ ዘመን ወለዶ ብውጽኢቱ ብጽቡቕ ይኹን ብሕማቕ ከጸውዓና ምዃኖም ይስወጠና ዶ? ኣብ ምምሕያሽን ውልቃዊ ቁጠባዊ ኣካይዳና እንገብሮን እንወስዶን ስጉምታትን ውሳነታትን ተዓዊትና ማለት፣ ኣብ ናይቲ ሕብረተሰብ ማሕበረ ቁጠባዊ ኣነባብራ ለውጢ ከነምጽእ በቒዕና ማለት ምዃኑ ይርዳእና ድዩ? እቶም ድሌታትና ማዕረ ነብስና ድዮም? ኣታዊታትናን ወጻኢታትናን ከመይ ይኸዱ ኣለዉ? ባህግታትና ማዕረ ኣታዊና ድዮም ዘለዉ ወይሲ ብሰብ ገበሮን ካብ ሰበይ ከይተርፍን ኢና ንምራሕ ዘለና? እቲ ሳእንኻ ማዕረ እግርኻ ዝብል ምስላ ኣቦታትና ብዝግባእ ተረዲእናዮ ኣለና ዶ ወይስ ብሳእኒ ካልኦት ክንስጉም ኢና ንህንጠ ዘለና? ምስ ኣታዊና ዝሳነ ድሌታት ወይ ወጻኢታት እንተሃልዩና፣ ሓደ ምዕሩይ ወይ ጽኑዕን ርጉእን፣ ማለት ስቴብል ዝኾነ ህይወት ክንመርሕ ከም እንኽእል ዘይምስሓት። ካብቲ ንሓደ ሰብ፣ ብፍላይ ድማ መንእሰይ፣ ሓያል ዘብልዎ ነገራት ሓደ፣ ንቕሓት ክህልዎ፣ ንዝገጥሞም ዘበሉ ነገራት ከኣ ብርእሰ ተኣማንነት ክገጥሞም እንከሎ ኮይኑ ይስምዓኒ። መበል 21 ክፍለ ዘመን ከኣ ምስ ኩሉ ብድሆታቱን ዕድላቱን ናይ ኣጋጣሚ ድዩ ናይ ዕድል ኣብዚ ግዜ፣ ኣብዚ ናይ ንእስነት ዕድመና ካብ ኣርከብናሉ፣ ብኸመይ ንነብስና ረቢሕና ንዝቕጽል ወለዶ ዝተርፍ ዕዮ ንዓየሉ ነስተንትኖ ዶ ንህሉ? ንመንእሰይ ካብ ዝኾነ ጸገም ዘብልሕዎ፣ ዘለብምዎ፣ ንነብስኻ ምፍላጥን ኣብ ቀጻሊ ናይ ምምሃር ድሌት ናይ ነብሰ ምዕባለ ጻዕሪ ምድሃብን ቀንድን ወሰንትን ክንብሎም ዘይከኣል ኣይኮነን። እሞኸ ደኣ፣ ካብቲ ዝኣተናዮ ዩኒቨርሲቲ፣ ኮሌጅ ወይ ካልኦት ኣብያተ ትምህርቲ ብሓደ ደረጃ ገለ መበገሲ ምህሮ ሒዝና ካብቲ ቀጽሪ ተመሪቕና ምስ ወጻእና፣ ኣብ ናይ ስራሕ ዓውድታት ምስ ኣተና፣ ንትምህርቲ ከም ዝወዳእናዮ ዲና ንሓስብ ወይስ ጀመርቲ ምዃንና ይስቆረና እዩ? ንነብስና ከነዕብን ካብቲ ዝፈለጥናዮ ዝመሰለና ደረጃ ቁሩብ ክንውስኽ ንጽዕር ዲና ወላስ ካብቲ ዝነበርናዮ መሊስና ንቁልቁል ንወርድ? ካብ ዝነበርናዮ ደረጃ ክንብርኽ ንጽዕር ዲና ወላ ዝበጻሕናዮ ከም እኹልን ናይ መወዳእታን ኢና ንቖጽሮ? ንምዝንጋዕ ብኸመይ ትጥቀመሉ ምፍላጥ ርእሱ ዝኸኣለ ብልሒ ዝሓትት ምዃኑ ዝዝንግዕ ዘሎ ኣይመስለንን። ንምዝንጋዕ እንመርጾ ኣገባባትከ ዘዛኒ ድዩ ወይስ ዘልሓጥ ዘብሉናን ግዜና ዘጥፍኡልናን? እናተማሃርካ ክትዛነ ዝዕድሙ መዘናግዒታት ዲና ንሓሪ ወላ ንጸጋታትና ዝሕንኩኹ? ንምንታይ ኢና ንዘናጋዕ? ብዕምቆት ንፈልጥ ዲና ወይስ ካብ መሰልትና፣ ካብ መሓዙትና ከይንፍለ ኢና? ብዋጋ ናይ ንእስነት ዕድሜና፣ ብዋጋ መጻኢናን ዘይምለስ እዋናት ናይ ስራሕ ግዜናን ንስለ ምዝንጋዕ ካብ ክንዘናጋዕ፣ ንጽባሕ ድሕሪ ጽባሕ ዘርብሓና ውጥናት ክንስእል ከም ዝበልጽ ምፍላጥ ኣዝዩ መሰረታዊ ነገር እዩ። ኣኣብ ዘለናዮ ስራሓት ኮይንና ነቲ ኣብ ዓውዲ ስራሕ ዝጸንሓና ኣሰራርሓ ከም ዘለዎ ዲና ወጢንናዮ ንኸይድ ወይሲ ናብ ዝበለጸን ዝቐርጠወን ዝያዳ እቶታውነት፣ ንዝያዳ ኣድማዕነት፣ ንዝሓሸ ቆጣቢ ግዜን ጸጋታትን ምቹእ ናይ ስራሕ ሃዋሁን ክንፈጥር ንሃለኽ? ንለውጢ ብኸመይ ኢና ንርድኦ? ነቲ ዝነበረ ኣቕሓ ወይ መሳርሒታት ናይ ስራሕ ብሓድሽን ዘመናውን ምልዋጥ ወይሲ ናይ ኣሰራርሓ ሜላ ምትእትታው? ንግዜ ብደቓይቕ ብኻልኢታት ክንጥቀመሉ ዲና ንፍትን፣ ወላ ንናይ ሓደ መዓልቲ መደብ ስራሕና ኣብ ሰሙን ክልተ ሰሙን እናሰራሕና? ብዓቢኡ ነዛ ሓጻር ዕምርና እንታይ ሰሪሕና ካብዚ ናይዚ ወለዶ መንእሰይ ዝብል ሓላፍነታዊ ግዴታ ክንሓልፍ ንሓስብ? ንነብስና፣ ወለድና፣ ከባቢና፣ ብዓቢኡ ኸኣ ሃገርና ካባና እንታይ ይጽበዩ ነጋሪ የድልየና ድዩ፣ ወይስ ነቲ ሰንሰለት ህይወትና ናብ ዝበረኸ ደረት ትርኢት ክንሰቅል ናይ ወትሩ ጥሙሕ ኣለና? በቲ ኢልና በቲ ድማ ንመን ንመስል? ምስ ውሽጥና፣ ምስ ልብታትና፣ ምስ መንፈስና እንታይ ዓይነት ዝምድና ኣለና? ጥቡቕ ርክብ ምስ ውሽጠ ሕልናና ኣለና ዶ፣ ወላስ በብዝነፈሰ ወቕታዊ ንፋስ ኔው ነጀው ኢና ንብል ዘለና? ናይዚ ዘመን፣ ናይዚ መዋእል መንእሰያት ከም ምዃንና መጠን፣ ነዚ ናይ ዕረፍቲ ኣልቦ ስራሕ መሃዝነት፣ ተባላሓትነት፣ ተዓጻጻፍነት ዝኾነ እዋን ንመስሎ ዲና? ንግዜ ንመስል ኣለና ዶ? ንመን ኢና ንመስል የገድሰና ድዩ? ወላ ከምቲ ናይ ኮካ ኮላ ጥርሙዝ ዝበሃል መፍለዪ ዘይብልና ኢና? ጌጋ ካልኦት ንመሃረሉ ዲና ወይስ ንዕኡ ንደግም? መመሰሊ ክንረክብ ንመሃረሉ ዶ ወይስ መመሰሊ ኢና ንኸውን? መንእሰይ ዝበሃል ብፍቕዲ ዕድሚኡ ዝነኣሰ ክፋል ናይ ሓደ ሕብረተሰብ ጌርና ዲና ንርድኦ ወይስ እቲ ንኩነታትን ብድሆታትን ህይወት ብቐሊሉ ዘይክማህ፣ ኣብ ቀጻሊ ነብሰ ምምዕባል ዝርከብ በዓል ውዑይን ህንጡይን መንፈስ ዝውንን? ንጸገማት ከመይ ኢና ንርድኦም? ከም ዘልሙሱናን ዘየሰጉሙናን ዕንቅፋታት ወላ ከም መብልሒና ፈተነታት? እንታይ ዓይነት ህይወት ክህልወና ንህንጠ? ኩሉ ነገራት እተጸፈፈሉ ጎደና ኣልቦ ዲና ንምነ? ነዚ ጎደሎ ዘይብሉ ሙሉእ ህይወት እናተመነናኸ ነዚ ሕልምና ከነስምር እንታይ ዓይነት ጻዕሪ ከነካይድ ንዳሎ? ኣብ ህይወት ብዓቢኡ ሙሉእነት ከም ዘይርከብ ፈሊጥና ዲና ንጓዓዝ ወይስ ኩሉ ነገር ክንፍጸመልና ንሓልም? ነዛ ኣብ ዘየቋርጽ ናይ ምዕባለ ሕምባበ እትሽምበብ ዘላ ዓለምና ኣብዚ ዑደታ ክንወሓጥ ድዩ ዘምሕረልና ወይስ ደረኽቲ ናይቲ ሕምባበኣ ኮይንና ነቲ ኣንፈት ጉዕዞኣ ከነማእዝን ንሕልን? ብዓቢኡ ከም ሰባት ብፍላይ ከኣ ከም መንእሰያት ወነንቲ ዘይጽንቀቕ ዕቑር ውሽጣዊ ሓይሊ ምዃንና ንፈልጥ ዲና? ነዚ ተፈጥሮኣዊ ጸጋና ክንጥቀመሉኸ ምርብራብ ዘድልየና ዶ ንኸውን? ዕቑር ውሽጣዊ ጸጋና ኣበይን ብኸመይን ከነውዕሎ ንሓስብ? ንግዝያዊ ሓላፍነትን ተረሳዕን ምቾት ወይስ ንነባሪ ዝኽርን ስራሕን ምህዞን ተበላሓትነትን? ከም ሰባት ነቲ ዘይተርፍ ናይ ንዓና ዝመስሉን ዝትክኡን ከነፍሪ ኣብ እንገብሮ ናይ ምምስራት ስድራ ቤት ምህናጽ፣ እቶም ኣብ ምድላው ዘለና ንኹን እቶም ድሮ ጎጆና ዝፈለና፣ ነቶም ተካእትና ከመይ ክኾኑ ንሓልም? ከም ናይቲ ንደቁ ብዝለዓለ ስነ ስርዓትን ትምህርትን ዝሃንጽ ወላዲ ወይስ ከምቲ ደቁ ዝብላዕን ዝኽደንን ጥራሕ ኣይስኣኑ ብምባል ኣብ ነገራዊ ትሕዝቶ ጥራይ ዘድህብ ወላዲ? ቅድሚ ጽቡቕን ኣገዳስን ዝበልናዮ ከነሕልፍ ምፍታንና፣ ንባዕልና ንምልኣት ጽባቐ ውሽጥናን ግዳምናን ምስቲ ሕብረተሰብና ዘለና ርክብን ከመይ ንመዝኖ? ንስድራና፣ ከባቢና፣ ንሃገርና ይኹን ዓለምና ናብ ዝሓሸ ኣንፈት ክንመርሕ ንጽዕር ዲና? ወይስ ብዝመጸ ጋሻ ውሕጅ ኢና ንእለ? ንነብስና ካብቲ እኩብ ክንፈልያ ንኽእል ዶ ወላስ ንኻልኦት ኢና ንመስል? እዚ እዋን ካብ መዓልቲ ናብ መዓልቲ ጥራይ ዘይኮነ፣ ካብ ካልኢት ንኻልኢት ኣብ ኣዝዩ ቅልጡፍ ሕምባበ ናይ ለውጢ ካብ ሃለወ፣ ምስዚ ዝለዋወጥ ዘሎ ዘመነ ቴክኖሎጂ ኣፍልጦናን ኣሰራርሓናን ብዓቢኡ ድማ ኣተሓሳስባና ማዕረ ማዕሪኡ ክንመጥጥ ንኽእል ዲና? ካብቲ ትማሊ፣ ቅድሚ ትማልን ቅድሚኡን ብምንታይ ኢና ንፍለ? ንስጉም ኣለና ዶ ወይስ ኣብ ዘዘለናዮ ንደጋግም? ወላስ ንድሕሪት ነብል ኣለና? ነንነብስና ንኸነመሓይሽ እንተጽዒርና፣ እንተሰሪሕና፣ ብዓቢኡ እቲ ሕብረተሰብና ንቕድሚት መሪሹ ማለት ምዃኑ ከይንዝንግዕ ውሽጥና ንፈትሽ። ድኻማትናን ብልጫታትናን ነለሊ። ንግዜና ንምሰል እሞ ማዕረታ ብፍጥነት እትስጉም ዘላ ዓለምና ክንምርሽ ኣተሓሳስባናን ውሳኔታትናን ስጉምታትናን ምስዚ መዋእል ነመዓራሪ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።